ዕቋር። ኣብ ሓቀኛ ፍጻሜ ዝተመርኮሰት ልበወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላምኩም ይብዛሕ ኣብ ዝተፈላለየ ኩርናዓት ዓለምና ትርከቡ ፍቱዋት ተኸታተልቲ መደባትና፣ ከመይ ትቕንዩ? መደባትና ከመይ ኣሎ? ብነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ከም ዝዝከር ኣብ ዝሓለፈ ፈነወና መበል 22 ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ዕቋር ልበወለዳዊት ዛንታ ኣቕሪብናልኩም ኔርና። ንሎሚ እውን መበል 23 ክፋል ኢና ሒዝናልኩም መጺና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 22 ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ዕቋር ልበወለዳዊት ዛንታ፣ ሩት ምስ ሰናይ ዘለዋ ዝምድና ንወላዲታ ብዘይምሕባራን ማርታ ሓፍታ እውን ቴሌፎን ኣብ እዝና ስለ ዝዓጸወታ ቅስንቲ ከም ዘይነበረትን፣ ኩነታታ ዘስተብሃለ ሰናይ ምስ ሓተታ እውን ዋላ ሓንቲ ከም ዘይኮነት ከም ዝሓበረቶ፣ ጸኒሑ ሰናይ ኣብ ዝሓጸረ ግዜ ሕጸ ክገብሩ መደብ ከም ዘለዎ ምስ ሓበራ ግን ከም ዝሰንበደትን፣ ሰናይ ስንባደ ኣርእዩ ኣብ ካልእ ናይ ባዕሉ ጥርጣሬታት ከም ዝኣተወን ኢና ተኸታቲልና ኔርና። መበል 23 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልበወለዳዊት ዛንታ ትቕጽል። ሰናይ፣ ኣነ ዝኾንክዎ የብለይን። ዝሰማዕክዎ ኮነ ዝሓበእክዎ ድማ የብለይን። መንቀሊ ሻቕሎተይ ምስ ማርታ እናተዘራረብና መስመር ምኹላፍ እዩ። እንታይ ኮን ኮይና ዝብል ሻቕሎት ጥራይ። ምሉእ ሓላፍነት ማርታ ሓፍተይ ኣብ ዝባነይ ምዃኑ ትስሕቶ ይብልን እየ። ሩት ዋላ እኳ መንቀሊ ሻቕሎታ መስመር ምኹላፉ ጥራይ ከም ዘይነበረ ኣጸቢቓ ትፈልጦ እንተነበረት፣ ንዓኻ ዘበርከትኩልካ ህያብ ምስ ነገርክዋ ቴሌፎን ኣብ እዝነይ ዓጽያትኒ ክትብሎ ግን ፈጺማ ኣይደለየትን። እቲ ዘጋጠማ ብቕንዕና እንተሓቢራቶ፣ ብዝበለቶ ክዒቡ ኣብ ልዕሊ ማርታ ሕማቕ ስእሊ ከም ዝሕዝ ኣይሰሓተቶን። ካብ ዝተቐረበ ብቋንጣ ዝተዳለወ ቅጫ ፍትፍት ሓደ ርብዒ ከይበልዑ ኣብ ምብህሃል ስለ ዝተጸምዱ፣ ዋዒ ናይቲ መግቢ ናብ ምዝሓል ኣቢሉ። ስቕታ ዝበዝሖ ዘረባ ዝወሓዶ ናይ መኣዶም ትርኢት፣ ሓቢሮም ተሓቋቒፎም ዝሓደሩ ኣየምስሎምን እዩ ነይሩ። ደሓን ሩት፣ ገጽኪ ምቅይያር ንዓይ ዘይተፈልጠ ምስጢር እዩ ኮይኑኒ። ምስ ግዜ ከም ትነግርኒ ምሉእ እምንቶ ኣለኒ። ንኹሉ ገዲፍና ግን ጉዳይ ሕጸ እንታይ ንግበር? በለ ሰናይ ናይ ሩት ምቅይያር ገጽ ኣወንዚፉ ነቲ ናይ ሕጸ መደብ ብምቕዳም። ሩት መልሲ ከም ዘይነበራ ቀው ኢላ ንየዒንቱ ድሕሪ ምጥማት ርእሳ እያ ደፊኣ። ኩሉ ተግባራታ ጋሻ ዝኾነ ሰናይ ዝብሎ ከም ዝጠፍኦ ብተመስጦ እዩ ቀው ኢሉ ዝጥምታ ነይሩ። ሩት ሞባይል ሒዛ ናብ ሻወር ክፍሊ ምስ ከደት፣ ገለ ምትሃታዊ ዝነደፋ ኮይኑ ተሰምዖ። ኣብ ዘይኣምነሉ ማሪታዊ እምነት ክዝንብል እዩ ህርድግ ኢሉ። ነቲ ኣብ ርእሲ ሩት ዝነበረ፣ ስለምንታይ ድንግልናይ ከም ዘረከብኩ ምስ ነገርክዋ ኣብ እዝነይ ዓጽያትኒ ዝብል ሻቕሎት ዝፈጠረላ ሓሳብ ስለ ዘይፈለጦ። ሩት፣ ሕቶይ ሰሚዕክዮ ኢኺ መስለኒ። ሓደ ርጡብ መልሲ ክንዲ ትህብንስ ርእስኺ ትደፍኢ? እንታይ እዚ ሃንደበታዊ ለውጢ እዚ? ስቕታን ምድፋእ ርእስን ሩት ፈጺሙ ዘይተዋሕጠሉ ሰናይ ዕትብ ኢሉ ተዛረበ። ዋላ እኳ ዝነበርዋ መኣዲ ሰግለለት ዝወደቐት እምበር፣ ድሮ ፍርቂ መዓልቲ ሓሊፉ ስለ ዝነበረ፣ ቀትሪ ዝፈጠሮ ሙቐት ነቲ ብመስተ ተገማዲሑ ዝነበረ ውሽጦም ዳህሪ ክፈጥረሎም ፈጺሙ ኣይተኣገመን። ብፍላይ እኳ ሩት፣ ዋላ ኣካላታ ብዙሕ ሕልማ ኣይትወጃህ፣ ብዝነበረቶ ኩነት ዝቐሰቦ ድርኺት ሙቐት ኣካላታ ሕልፊ ሰናይ ረስኒ ለብሊብዎ እዩ ነይሩ። ሰናይ፣ ክንሕጸ እንተኾይንና እኮ ግድን። ሩት ንሰናይ ክትብሎ ዝደለየት ከይፈጸመት ግድን ኢላ ደው በለት። እታ ን5 ዓመታት ዝፈለጣ ሩት ድያ ዘላ ምስኡ፣ ዋላስ ካልእ ንምልላዩ ዝተጸገመ ሰናይ? እታ ዝፈልጣ ኣፍቃሪቱ ብምሉእ ርእሰ ተኣማንነት፣ ክንዮ ብስምዒት ብርድኢት ትፈትል ብልሂ ምንባራ እዩ። ዘይነበራ ባህሪ ብሃንደበት ዘብቆለት ሩት፣ ንሰናይ ሃንደበታዊ ሕማም ርእሲ እያ ኮይናቶ። ሩት፣ እንታይ ኢኺ ትኾኒ ዘለኺ? ኣብ ዝሓጸረ መዓልቲ ሕጸ ንግበር ይብል ኣለኹ። ንስኺ ግን ዘይንጹር መልሲ፣ ዘይተመልአ ዘረባ ኢኺ ትህብኒ ዘለኺ። እንታይ እዩ እቲ ግድን ትብልኒ ዘለኺ? ነጻ ኾንኪ ተዛረቢ። ንሕጸና ዝዓግት እንታይ ጸገም ኣሎ? መርዓና መኣስ ከም ዝፍጸም ኣቐዲምና ተረዳዲእናሉ ኢና። ሰናይ ዘይንጹር ዘረባ ሩት ከም ዘይነጸረሉ ብንጹር ሓበራ። ሃንደበት ናይ ሕፍረት ምስሊ ርእያ ኣብ ኮፍ ዝበለቶ ኮይና ሕስይስይ ዝበለት ሩት የማናይ ኢዳ ሰዲዳ ነቲ ድሮ እናተዛረበ እንከሎ ንዝበልዓሉ ዝነበረ ማንካ ከይተረድኦ ኣብ ጣውላ ደርብዩ ዝነበረ ኢዱ እናደረዘት፣ "ሰናይ ሓወይ" ኢላ ዘረባኣ ጀመረት። ተፈታዊ ኣዒንታ ራህርሃለይ ዝብል ትርኢት ናይ ምምሽኻን ኣንጸባረቐ። ሰናይ፣ ሓደ ሓቂ ክነግረካ። ዝኾነ ሕማቕ ስምዒት ከይትፈጥር ግን ሓደራኻ። ብርድኢተይ ተረዲእካ ተርጉሞ። ሰናይ፣ ክንሕጸ እንተኾይንና ግድን ግድን ስድራና ክፈልጡ እዮም። ምስ በለት ሩት፣ ሰናይ ብንታይ እያ ትብል ዘላ ዝዓይነቱ ሰሓቕ ክስዕሮ ደለየ። ኣንቲ ሩት፣ ስድራና ደኣ ሕጂ እንድዮም ክፈልጡ። ፍቑራት ምዃንና ይፈልጡ እዮም። ክንሕጸ እንተኢልናዮም ድማ። ርዱእ ብዝዓይነቱ ሰናይ ዘረባ ኣይቀጸለን። መርዓ እንተናዋሕኩሞ ሕጸ ዘይትገብሩ ዝብል ዘረባ ወላዲኡ ወርትግ ዝሓቐዮ ስለ ዝነበረ፣ ብወለዱ ዝፍጠር መኻልፍ ከም ዘይነበረ ርግጸኛ እዩ ነይሩ። ክንሕጸ ወሲንና ዝሰምዑ ወለዱ፣ ብፍላይ እኳ ወላዲኡ ኣበራ ወዲ ግራዝማች፣ ከበሮ ሓምሓም ከም ዝድስቕ ርጉጽ እዩ ነይሩ ንሰናይ። ሰናይ፣ ስድራኻ ርክብና ይፈልጡን ተቐቢሎሞን እዮም። ማማ ግን። ሩት ዘረባኣ ኣይቀጸለን። ሰናይ ብዝሰምዖ ዘረባ ድንግርግር በሎ። ኣብ ወጻኢ ሃገር እትቕመጥ ወላዲት ሩት፣ እታ ንምርኻቦም መሰረት ዝኾነት ኣደ ምልዓላ ፈጺሙ ኣይነጸረሉን። ሩት፣ እንታይ ማለትኪ ኢኺ ማማ ግን ምባልኪ? ብሓውሲ ምግራም እዩ ሓቲቱ ሰናይ። ኣንታ ሰናይ፣ ሩት ዓቕላ ከም ዘጽበበት ብተረድኣለይ ጠመተቶ። ሩት፣ ብንጹር እንዶ ንገርኒ፣ በለ ሰናይ ናይ ሕርቃን ትርኢትን ደሃይን ኣላፊኑ። ሰናይ፣ ፍቕራዊ ዝምድና ክልቴና፣ በቃ፣ ንማማ ምስጢር እዩ ነይሩ፣ ኣይነገርኳን። ምስ ግዜ ኢለ ስቕ መሪጸ። ከም ትፈልጥ እየ ግን ዝነግረካ ነይረ። ኩሉ ግን ሓሶት እዩ። ምስ በለት ሩት፣ ሰናይ በታ ሓሶት እትብል ቃል ሕልንኡ ተተርብዐ። እታ ብውሽጣ፣ "ንማማ ኣበባ ሎሚ ቆሪጸ እቲ ቁስሊ ውሽጠይ ክነግረን ኣለኒ። ብዘይከኣን ንዓይ መን ኣለኒ?" ትብል ዝነበረት ዘቢብ፣ ብመንገዲ ዋርድያ ናይቲ ቤት ትምህርቲ ዓይነ ስውራን ዝኾነ ተመሪሓ ዝመጸት ወይዘሮ ኣበባ፣ ድምቕ ዝበለ ሰላምታ መንጢዋ፣ ኣብታ ናይ ዘቢብ ክፍሊ ኣትያ ኮፍ ምስ በለት፣ ትንቢት ዘቢብ ኣሻቡ ካብ ኣእምሮኣ በነነ። ውሽጣ ዝኾማትር ቁስላ ንወይዘሮ ኣበባ ክትጸውየሉ ከም ዘይወሰነት፣ ዓለባ እንተታት መጺኡ ስለ ዝጎልበባ፣ ናብ ካልእ ወግዓ ክትዘልል ሃቀነት። ውሽጣ ግን ፈጺሙ ርግኣት ኣይሃባን። ዕቋር ቃንዛ ክጽወየሉ፣ ወጽዓኺ ተለልዩ፣ ሓጢኣተኛ ዓስቡ ይረክብ። ምናልባት እቲ መንገዲ ካልእ መንገዲ ህይወት ይፈጥረልኪ ይኸውን። ስለምንታይ ኣብቲ ዝኸፍአ ድቕድቕ ጸላም እናነበርኪ፣ ተወሳኺ ሰብ ብዝፈጥረልኪ ጸላም ህይወት፣ ነዛ ምስኪን ነብስኺ ብስቓይ ክትግረፍ ትፈርድያ ዘቢብ? ተዛረቢ ዘቢብ፣ እቲ ሓቂ ኣውጽኢ። ሓርነት ኣእምሮ ኣውጂ። ልዕሊ ወይዘሮ ኣበባ፣ ሙሴ ባርባ፣ ካልእ መን ኣለኪ? ብሓቂ እናደለዩኺ ብሓሶት ትለግብዮም? እቲ ዝኸፍአ ሓጢኣት ናትኪ እዩ። ተዛረቢ ዘቢብ፣ ተዛረቢ! እናበለ የእምሮኣ ረበሻ። ብስእሊ ሓሳባት ካብቲ ረበሻ የእምሮ ክትገላገል ቅኒታ ቀየረት። ካብታ ዓለመይ ትብል ግጥማ ብውሽጣ ነታ ሙሴ ባርባ መጠኑ ብዝሓለፈ ተምሳጥ ተሕድረሉ ማይ ቤት ኣሰየመታ። ኣብታ ናተይ ዓለም፣ ኣብቲ ጸላም ብርሃን ኣሎ፣ ኣብቲ ብርሃን ጸላም ኣሎ። ንየእምሮ እንታይ ዘይከኣሎ? ገጻት ህይወት ጸላምን ብርሃንን ምዃኑ ግዲ ርዒማቶ፣ ደወሻ የእምሮኣ ነታ ማይ ቤት ብልባ ምስ በለታ፣ ዓቕሊ ጽበታ ሃደአ። ወይዘሮ ኣበባ ነታ ናይ ዘቢብ ናይ ብሕታ ክፍሊ ብዓይና ኣብ ትፍትሸሉ ዝነበረት እዋን፣ በቲ ጥበባዊ ዕዮ ዝሓለፎ ኣብ መንደቕ ተንጠልጢሉ ዝነበረ ናይ ቅብኣን ፎቶግራፍን ስእልታት ወርትግ ምስ ኣስተንከረት እያ። ኣብ ቤት ትምህርቲ ዓይነ ስውራንሲ እዚ ኩሉ ግሩም ስእልታት? ንዘይርእይዎ ከመይ ኢሎም ተገዲሶም ብጽፈት ይሰቕልዎ? እናበለት ወይዘሮ ኣበባ ኣብ ኣስተንትኖኣ ተጸሚዳ ነይራ። ውሽጣ ብውሽጣ፣ ኣንቲ ዘቢብ ጓለይ፣ እዚ ኩሉ ስእልታትሲ ንዓኹም እንታይ እዩ ክባቕጠልኩም? ካብ ምግራም ዝተላዕለ ወይዘሮ ኣበባ ዘረባኣ ነታ ዓይነ ስውርቲ ዘቢብ ዝወግእ ኣበሃህላ ምዃኑ ከየስተብሃለት ዝበለቶ እዩ ነይሩ። ብገርሃዊ ኣበሃህላ ወይዘሮ ኣበባ ዝተገረመት እትመስል ዘቢብ ፈለማ ናይ ገጽ ፍሽኽታ እያ መጥያትለን። ናብ ኣዴን ናብ ስእሊ ይጥምታ ከም ዘለዋ ግድን ከይገበረት ዘረባ ወይዘሮ ኣበባ ብርድኢት ዘቢብ መስሓቕ ስለ ዝነበረ። ማማ ኣበባ፣ ዓይነ ስውር ዝቕመጦ ገዛ መብራህቲ የድልዮን እዩ፣ በለት ዘቢብ ዕምቆት ፍሽኽታኣ ብምብራኽ። ውስጠ ዝኣዊ ኣዘራርባኣ ንወይዘሮ ኣበባ ልባ እዩ መሊሕዋ። ብዘይገመተቶ ኩርናዕ ስለ ዝመጸታ ልባ ፈግ ኢሉ። ዝተዛረበቶ ወጋእ ዘረባ ንዘቢብ ዝበለቶ ጣቁኡ ድሕሪኡ ተረዲእዋ። ማማ ኣበባ፣ ኩሉ ጽቡቕ እትገብሮ ንነብስኻ ጥራይ ዝተሓዝአ ክኸውን የብሉን። ጽቡቕ ግበር ንመን ንማንም ከማን ዝበሃል። ንሕና ስለ ዘይንርኢ፣ ነቲ ዝርኢ ጽቡቕ ምርኣይ ክንከልኦ ጽቡቕ ኣይኮነን። እዚ ስእልታት ድማ ነቶም ዝርእዩ ጋይሽና ጽቡቕ ንኽርእዩ ኢና ሰቒልናዮ። ጽቡቖም ጽቡቕና ስለ ዝኾነ ማማ፣ በለት ዘቢብ በርሃውሃው ኢልዋ ብዘይ ዝኾነ ስክፍታ። ብመጠኑ ዝሓለፈ በዘራርባ ዘቢብ ዝተመሰጠት ወይዘሮ ኣበባ ዋላ ሓደ ትብሎ መመኽነይታ ይኹን መረዳእታ ስለ ዘይነበራ ትም ሕትም እያ መሪጻ። ናይ ተሰዓርነት ትም። ስቕታ ወይዘሮ ኣበባ ንዘቢብ ትርኑዕ መልሲ እዩ ነይሩ። ሓደ ሓደ እዋን ስቕታ ሙሉእ መልሲ እዩ። ገዛኸ ከመይ ቀኒኹም ማማ? በለት ዘቢብ ነቲ ዝነበረ ኣርእስቲ ዕላል ንምቕያር። ዘረባ ዘቢብ ንወይዘሮ ኣበባ ትንፋስ ዝህብ ቦሎ እዩ ነይሩ። ደሓን ኢና ዘቢበይ፣ ግን ጠሊምናኩም፣ ጠፊእና ኢልና ንስቀቕ። መንቀሊ ስቅቕታኣ እቲ ኣውራ ሕመረቱ ካልእ እናሃለወ ዝበለቶ ወይዘሮ ኣበባ እዩ ነይሩ። መምጽኢኣ ብኣውርኡ ናፍቖት ዘቢብ ጥራይ ኣይነበረን። ልባን ኮላሊታን እንተዝምርመር ውሽጣ ዝደጎሎ ካልእ እዩ ነይሩ። ባባ በራ፣ ሰናይ፣ ከመይ ኣለዉ? ምስ ሰዓበት ዘቢብ ወይዘሮ ኣበባ ፈጺሙ ባህ ኣይበላን። ንሶም ደኣ እንታይ ከይኮኑ ኣብ ማሙቖም ሰፊሮም፣ ወይለኪ፣ በለት ብውሽጣ ወይዘሮ ኣበባ። ዘረባ ንኸተጥዕም ግን ብሓጺር መልሲ፣ ደሓን እዮም፣ ብምባል ዓጸወቶም። ሎሚ ደኣ ደሓን ዲኽን ማማ ኣበባ? ማለተይ ንግሆ እዩ ዘሎ ካብ ዝብል ሓሳባት እየ። ናብዚ ምምጻእ ድኻም እዩ ንዓኽን፣ በለት ዘቢብ ምምጻእ ወይዘሮ ኣበባ ሃንደበታዊ ምንባሩ ገለ ሻቕሎት ስለ ዝፈጠረላ። ንምምጽአን ግን ፈጺማ ኣይጸልኣቶን። ሓደ ገዚፍ ጉዳይ ናይ ህይወታ ቶክ ከተብለለን ወርትግ ትሓስቦ ኣብ ውሽጣ ስለ ዝነበረ። ኣንቲ ጓለይ፣ ከምቲ ንናፍቐኪ ኣይትናፍቕናን ዲኺ? ምኽንያት መምጽኢ ወይዘሮ ኣበባ ብሕቶ ተመለሰ። ምኽንያት መምጽኢ ወይዘሮ ኣበባ ሃንደበትነቱ ናፍቖት ዝወለዶ ምዃኑ። ማማ ኣበባ፣ ናፍቖት ደኣ ሓሊፍና ከማን። ግንሲ እቲ ድኻም፣ ኢላ ዘረባኣ ከይወደአት ንጹር ብዝዓይነቱ ምስ ኮለፈቶ ዘቢብ፣ እንታይ ድኻም ኮይኑኒ፣ ንዓኺ ነዛ ዓይነይ ምስ ረኣኹኺ ዝሕጎሶ ዶ ይበዝሕን? ንሕና ኮይንና እምበር ብጀካና ዶ መን ኣለኪ እዩ? በስቆርቆሮት ተዛረበት ወይዘሮ ኣበባ። ትብሎ ዝነበረት ሓይሊ ውሽጣ ዝደፍኦ ካብ ውሽጣ ናይ ውሽጣ እዩ ነይሩ። ወይዘሮ ኣበባ ዘይረአ ሓጹር ዓጊትዋ እምበር ክትብሎ እትደሊ ውሽጣ ዝዓቖሮስ ብዙሕ እዩ ነይርዋ። ዕቋር ምስጢር። ብዘረባ ወይዘሮ ኣበባ ብናይ ሰብ ኣለኒ እባ ፍናን ውሽጣ ባህ በሎ። ንሳ እውን ሰብ እንታይ ክብል ዝብል ርድኢት ማሕለኻ ልሳን ኮይኑ ቃል ከይተመሉቕ ገበታ ስቅቕታ ዓጊትዋ እምበር ህድግለና ዘብል ጽዋ ንወይዘሮ ኣበባ ክትጸውየን እያ ኣንቂዳ ነይራ። ግን፣ ግን ወሊዱ። ግን ንኽትብሎ ዝሓሰበት ሃንደበት ሃደሽደሽ ኣቢሉላ ክትብል እናደለየት ዘይትብል ኮይና።